ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ንሎሚ ሶኒ 7 መስከረም ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻሜ ምሳና ክትጸንሑ ብኽብሪ ዝዕድም ጴጥሮስ መንግስቴ። ፈለማ ቀንዲ ነጥብታቱ። ኣቦ ወንበር ላዕለዋይ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን ናይ ስራሕ ምብጻሕ ንምፍጻም ኣስመራ ኣትዩ። ኣብ ዞባ ማእከል መኸተ ምቁጽጻር ወራር ኣንበጣ ዕዉት ምንባሩ ተገሊጹ። ኣብ ዞባታት ማእከልን ዓንሰባን ንጽጉማት ወገናት ደገፍ ተገይሩ። ኣብ ሴኔጋል ዝወቕዐ ብርቱዕ ዝናብ ንዋታውን ኣከባብያውን ዕንወት ኣውሪዱ። ኣብ ካሊፎርኒያ ሓደጋ ባርዕ መሮር ዘውረዶ ንዋታውን ኣከባብያውን ዕንወት ዛይዱ። ኣብ ወሰናስን ስሪላንካ ነዳዲ ዝጸዓነት መርከብ ዘጋጠመ ሓደጋ ባርዕ ኣብ ትሕቲ ቁጽጽር ውዒሉ። ኣቦ ወንበር ላዕለዋይ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ኣብ ኤርትራ ናይ ሓደ መዓልቲ ናይ ስራሕ ምብጻሕ ንምፍጻም ሎሚ ሰዓት 10:40 ቅድሚ ቀትሪ ኣስመራ ኣትዩ። ፕሬዚደንት ኢሳያስ ኣፈወርቂ ድማ ኣብ ኣህጉራዊ መዓርፎ ነፈርቲ ኣስመራ ብናይ ክብሪ ሰልፊ ዝተሰነየ ኣቀባብላ ገይሩሉ። ኣብቲ ናይ ምቕባል ስነ ኣማኻሪ ፕሬዚደንት ኣቶ የማነ ገብረኣብን ተረኺቦም ነይሮም። ኣብዚ ዑደት እዚ ፕሬዚደንት ኢሳያስን ጀነራል ዓብዱልቡርሃንን ኣብቲ ካብ ግዜ ናብ ግዜ እናማዕበለ ዝመጽእ ዘሎ ክልተኣዊ ዝምድናታት ከምኡውን ሓባራዊ ኣገዳስነት ዘለዎም እዋናውያን ጉዳያት ዘተኮረ ዘተ ከካይዱ እዮም። ኣብ ሱዳን ለውጢ ድሕሪ ምምጽኡ ኣቦ ወንበር ሉዓላዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን ናብ ኣስመራ ዝመጽእ ዘሎ ሕጂ ንኻልኣይ ግዜ ክኸውን ከሎ፣ ፕሬዚደንት ኢሳያስ ኣፈወርቂ እውን ተመሳሳሊ ዑደት ኣብ ሱዳን ምክያዱ ዝዝከር እዩ። ኣብ ዞባ ማእከል መኸተ ምቁጽጻር ወራር ኣንበጣ ዕዉት ምንባሩ ህዝባዊ ርክባት ሚኒስትሪ ሕርሻ ናብ ኤሪና ብዝለኣኾ ዕለታዊ ጸብጻብ ሓቢሩ። ገረመስቀል ገረዝግሄር ከቕርቦ እዩ። ኣብ ዞባ ማእከል ንኡስ ዞባ በሪኽ ብፍላይ ድማ ኣብ ከባቢ ዓዲ ቢደል ኣንጸላልዩ ዝነበረ ከቢድ ወራር ኣንበጣ ሳላ ውሁድ ስራሕ ኣባላት ሓይልታት ምክልኻል፣ ምምሕዳርን ክኢላታት ሕርሻን ኣብ ዘራእቲ ጉድኣት ከየውረደ ኣብ ትሕቲ ቁጽጽር ከም ዝኣተወ ተገሊጹ። ኣመሓዳሪ ምምሕዳር ከባቢ ዓዲ ቢደል ኣቶ መርሃዊ ዝጊ ዘርኣይ ንኽብደት ናይቲ ኣጋጢሙ ዝቐነየ ወራር ኣንበጣን ዝተወስደ ቅልጡፍ ስጉምትን ኣብ ዝሃቦ ሓበሬታ፣ ቅልጡፍ፣ ኣድማዕን ውሁድን ስጉምቲ ሳላ ዝተወስደ ሕርሻታት ካብቲ ሓደጋ ከም ዝደሓነ ሓቢሩ። እቲ ክመጽእ ከሎ ኣዝዩ ከቢድ ነይሩ። ካብ መሰረቱ ሚኒስትሪ ሕርሻ ዘምሃሮም ነይሮምና፣ ንሳቶም ከኣ መራሕቲ መሳርዕ ናይቲ ህዝቢ ጌርናዮም። ምሉእ ለይቲ ከኣ ኣብዚ ንዕኡ ክንቀትል ሓዲርና። በቲ ዝመጾ ነይሩ ኣዝዩ ከቢድ ነይሩ፣ ኣዝዩ ከቢድ ነይሩ። ኣብዚ ሕርሻና ደቂሱ ተዝኸውን ኣይመትረፈልናን በሃልቲ ኢና። ዳርጋ እዚ ዘራእትስ ከምዚ ሕጂ ትሪእዎ ዘለኹም ዘይኮነስ ሓመድ ንላዕሊ ኮይኑ ምኾነ። ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ማጆር መንግስተኣብ ብወገኑ፣ ሳላቲ ብቐጻሊ ዝወሃብ ዝነበረ ሓበሬታ፣ ዘድሊ ምድላዋት ብኣጋ ስለ ዝተጻፈፈ፣ ነቲ ወራር ኣንበጣ ንምምካት ዝበቅዕ ዓቕሚ ተጠርዩ ከም ዝጸንሐ ኣብሪሁ። ክመጽእ ምዃኑ ብተደጋጋሚ ብሚኒስትሪ ሓበሬታ ተዋሃበና ነይሩ። ካብ ታራ እቲ ህዝቢ ስጋብ ሰራዊት ስልጠናታት ተዋሂቡ ናይዚ ከባቢ ማለት እዩ። ንኡስ ዞባ ን21 ዓዲ 12 ምምሕዳር ከባቢ እየን ዘለዋ ምስ ምምሕዳር ንኡስ ዞባ እንዳወደበልና ማለት እዩ። እዚኦም እቶም ሰራዊት ብክኢላታት ናይ ሚኒስትሪ ሕርሻ ምሉእ ስልጠና ሂብናዮም ኢና። ምስ ከምዚ ወኒ ዘለዎ ስራሕ ማለት እዩ። ምክንያቱ እዚ ንሪኦ ዘለና ኣኽልበይ ኣለና፣ ሕጂ ደው ኢልና ኣለና። በፂሕዎ ዘሎ ደረጃ እናርኣኻ ብሰዓት እዚ እንድሕር ተኾሊፍካ ዝመፅእ ሳዕቤን ዝኸፍአ እዩ። ሕጂ እውን ከይሰልቸወና ብጎስጓስን ሓበሬታን እንዳበልና ኣብ ነብሲ ወከፍ ዓዲ እውን ኣባል ስለ ዘለና ምሉእ ሓበሬታ እንዳኣከብና እንዳተኸታተልናን ከዓ ክንከይድና ማለት እዩ። ሓያል ውዳበ ቀንዲ ረቋሒ ንኣድማዒ መኸተ ምዃኑ ዝጠቐሰ ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሃጽዮን ድማ፣ ምምሕዳሮም ማዕረ ማዕረ መኸተ ሕማም ኮሮና ቫይረስ ንወራር ኣንበጣ እውን ብቑዕ ምድላዋት ገይሩ ሳላ ዝጸንሐ፣ ኣብ ዘራእቲ ይኹን መጋሃጫ ጉድኣት ከየውረደ ንምቁጽጻሩ ከም ዝተኻእለ ገሊጹ። ኣበይ ከም ዝዓሰለን ኣበይ ከም ዝዓለበን ምስ ኣረጋገጽና፣ ድሕሪኡ ኣብ ተግባር ኢና ኣቲና ብምሸት ማለት እዩ። ሳላ ከምኡ ዝተገብረ ድማ ብምሉኡ እቲ ከባቢ ሓደ ጉድኣት ኣብ እኽሊ ከየውረደ፣ ሓደ ጉድኣት ኣብ ሳዕሪ ከየውረደ፣ ኣብቲ ከባቢ ዓሲሉ ዝጸንሐ ከም ዝጠፍእ ጌርና ማለት እዩ። ሓላፊ ጨንፈር ልምዓት ቡቕሊ ዞባ ማእከል ኣቶ ኣስራት ሃይለ ብወገኑ፣ ኣብ ዞባ ማእከል ብሓፈሻ ኣብ ንኡስ ዞባ ሰረጅቓ ኣብ ዝበዝሓ ዓድታት፣ ኣብ ንኡስ ዞባ በሪኽ ኣብ ከባቢ ዓዲ ቢደል፣ ከምኡ እውን ኣብ ከባቢታት ኣስመራ ኣብ ድርፎ ኣዝዩ ሓደገኛ ዝኾነ ወራር ኣንበጣ ተኸሲቱ ከም ዝቐነየ፣ እንተኾነ ግን ሳላቲ ክሳብ ደረጃ ዓዲ ዝተገብረ ምድላዋትን ውሁድ መኸተን ኣብ ዘራእቲ ክጥቀስ ዝከኣል ጉድኣት ከም ዘየውረደ ኣብ ትሕቲ ቁጽጽር ከም ዝወዓለ ኣረጋጊጹ። ቅድም ቅድም እንታይ ጌርና፣ ስልጠና ናይ 20 ክኢላታት ናይ ኣሰልጠንቲ ስልጠና ሂብና፣ ን76 ሰራዊት ድማ ፍሉይ ስልጠና ሂብናዮም። ድሕሪኡ ንሰራዊት 3445 ስልጠና ሂብና። ሕጂ ብዞባ ደረጃ እንድሕር ናብ ፐርሰንት ወይ ናብ ሚእታዊት እንድሕር ለዊጥናዮ፣ ትሕቲ 1 ሚእታዊት እየን እተን ተተንኪፈን ክበሃላ ዝኽእላ። ክሳዕ ሕጂ ግን ልዕሊ 700 ሄክታር ነጺግና ኣለና። እዚ ኣብ ዞባ ማእከል ድሕሪ ነዊሕ ዓመታት ንፈለማ እዋን ዝተራእየ ወራር ኣንበጣ፣ ብሕጂ እውን ናይ ምኽሳት ተኽእሎ ስለ ዘለዎ፣ ህዝቢ ከይተዛነየ ኣወዳድብኡ ዝያዳ ብምሕያል ንመኸተ ድልው ክኸውን ሚኒስትሪ ሕርሻ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣብ ርእሲ እቲ ኣብ ዝተፈላለዩ ከባቢታት ሃገርና ዝቕጽል ዘሎ መኸተ ምጥፋእ ኣንበጣ፣ ኣብዚ ግዜ እዚ ኣብ ዞባ ጋሽ ባርካ፣ ንኡስ ዞባ ሰልዓ ከባቢ ጣሕራ፣ ኣብ ዞባ ዓንሰባ ድማ ኣብ ገለ ከባቢታት ንኡስ ዞባታት ሓልሓልን ኣስማጥን ሓድሽ ተርእዮ ወራር ኣንበጣ ተኸሲቱ ከም ዘሎ ህዝባዊ ርክባት ሚኒስትሪ ሕርሻ ሓቢሩ። ኣብ ሽዱሽተ ዓድታት ምምሕዳራት ንኡስ ዞባታት ጋላ ነፍሕን በሪኽን ዞባ ማእከል፣ ከምኡውን ክልተ ምምሕዳራት ከባቢ ዞባ ዓንሰባ ንዝተጸገሙ ወገናት ልዕሊ 1 ሚልዮን ናቕፋ ኮማዊ ደገፍ ተገይሩ። በዚ መሰረት ነበርቲ እምበይቶ ምምሕዳር ንኡስ ዞባ ጋላ ነፍሒ ዘዋጽእዎ 195,000 ናቕፋ ብምምሕዳር ንዝተለለዩ ጽጉማት ከከም ብዝሒ ስድራ ቤቶም ክከፋፈል እንከሎ፣ ንሰለስተ ስድራ ቤታት ዓይነታዊ ደገፍ ገይሮም። ብዘይካዚ ኣብ ዓዲ ላምዛ ገበርቲ ሰናይ ዝለገሶ 121,000 ናቕፋ፣ ኣብ ዓዲ ሃከፋ 66,000 ናቕፋ፣ ኣብ ዓዲ ቀድማ ልዕሊ 141,000 ናቕፋ ብተመሳሳሊ ኣገባብ ተመቓሪሑ። ኣብ ምምሕዳር ንኡስ ዞባ በሪኽ እውን ኣብ ጻዕዳ ክርስትያን 80,000 ናቕፋ፣ ኣብ ዓዲ ሃብስሉስ ድማ 68,000 ናቕፋ ደገፍ ንዘድልየን ስድራ ቤታት ተዋሂቡ። ብተመሳሳሊ ኣብ ንኡስ ዞባ ዒላ በርዕድ ምምሕዳር ከባቢ ኣድርባ 178,800 ናቕፋ፣ ኣብ ዓዲ ገብሩ ንኡስ ዞባ ዓዲ ተከሌዛን ድማ 168,853 ናቕፋ ንስድራ ስዉኣት ኣረጋውያንን ጽጉማትን ተለጊሱ። ኣብ ንኡስ ዞባ ጊንዳዕ ምምሕዳር ከባቢ ደማስ ምስ ህጡር ክራማት ክኽሰት ዝኽእል ተርእዮ ዓሶ ንምክልኻል ይስራሕ ኣሎ። እቲ ኣብ ምውሓስ ከባብያዊ ጽሬትን ተጠቃምነትን ናምስያን ዘተኮረ ንጥፈታት ካብ ቀንዲ ሜላታት ምክልኻል ምዃኑ ዝጠቐሰ ተሓጋጋዚ ነርስ ዔጀል መሓመድ፣ ነበርቲ ኣብ ከባቢኦም ዝርከብ ማይ ዝዓቖረ ጎዳጉዲ ክደፍኑን ናምስያን ብግቡእን ብቐጻልን ክጥቀሙን መኺሩ። ነበርቲ ብወገኖም ኣብ ማእከል ዓዶም ዝተደጎነት መደበር ጥዕና ኣብ ርእሲቲ ኣብ ቀረብኦም ውሑስን ስሉጥን ሕክምናዊ ኣገልግሎት ክረኽቡ ዘለዋ ኣስተዋጽኦ ንቕሓቶም ኣብ ተመሓላለፍቲ ሕማማት ኣብ ምብራኽ እውን ኣበርክቶ ትገብር ከም ዘላ ገሊጾም። መደበር ጥዕና ደማስ ኣገልግሎት ሕርሲ፣ ወለንታዊ ምኽርን ማዕዳን፣ ክታበት ህጻናትን ነፍሰ ጾራትን፣ ፋርማሲ ከምኡውን ቀዳማይ ረድኤት ትህብ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝናልኩም ክንቀርብ ኢና። ኣብ ሰፊሕ ክፋል ሴኔጋል ዝተኸስተ ብርቱዕ ዝናብ ዝዓብለሎ ኩነታት ኣየርን ንሱ ዘስዓቦ ሓደጋታት ዕለቕለቕን ወሓይዝን ንዋታውን ኣከባብያውን ዕንወት ከም ዘውረደ ተሓቢሩ። በቲ ባህርያዊ ሓደጋ ሓያሎ ኣባይትን ትካላት ማሕበራዊ ኣገልግሎትን ዝርከቡ ህንጻታትን ከም ዝዓነወ ዝገለጹ ጸብጻባት፣ ሰፊሕ ክፋል ርእሰ ከተማ ዳካር ኣዕለቕሊቑ ከም ዘሎ ኣረዲኦም። ፕሬዚደንት ሴኔጋል ማኪ ሳል በቲ ባህርያዊ ሓደጋ ብኣሉታ ንዝተጸልዉ ሰብኣዊ ደገፍ ክቐርብ ትእዛዝ ከመሓላልፍ እንከሎ፣ ኣሃዱታት ሲቪላዊ ድሕነትን ወለንታውያንን ድማ ዝወርድ ዕንወት ንምንጻህ ጻዕርታት የካይዱ ከም ዘለዉ ተገሊጹ። ኣብ ከተማ ዳካርን ከባቢኣን ኣብ ሰለስተ ወርሒ ናይ ወቕቲ ክራማት ዝሃርም ዝነበረ መጠን ዝናብ ሎም ዓመት ኣብ ሓደ መዓልቲ ከም ዝወቕዐ ዘነጸረ ሚኒስትሪ ማይን ኣከባብን ሴኔጋል፣ እቲ ብርቱዕ ዝናብ ንዝመጽእ መዓልታት ክቕጽል ከም ዝኾነ ዝእምት ትንቢት ኩነታት ኣየር ከም ዘሎ ኣጠንቂቑ። ኣብ ዝሓለፈ ክልተ ሳምንቲ ኣብ ሰፊሕ ክፋል ማእከላይን ምዕራባውን ኣፍሪቃ ዝናብ ዝዓብለሎ ኩነታት ኣየር ከም ተኸስተ፣ ብሰንኩ ድማ ሰብኣውን ንዋታውን ክሳራታት ከም ዝወረደ ጸብጻባት ይሕብሩ። ኣብ ወሰናስን ስሪላንካ ክትጽጋዕ ተገዲዳ ኣብ ትርከብ ዋንነት ህንዲ ዝኾነት ነዳዲ ዝጸዓነት መርከብ ዘጋጠመ ሓደጋ ባርዕ ሙሉእ ብሙሉእ ኣብ ትሕቲ ቁጽጽር ከም ዝወዓለ ተገሊጹ። ሰብ መዚ መጥፋእቲ ሓዊ ስሪላንካ ትማሊ 6 መስከረም ኣብ ዝሃብዎ መግለጺ፣ እቲ ባርዕ ሙሉእ ብሙሉእ ኣብ ትሕቲ ቁጽጽር ከም ዝወዓለ ብምሕባር፣ ተፈጢሩ ዝጸንሐ ስግኣት ሙሉእ ብሙሉእ ከም ተቐንጠጠ ኣረዲኦም። እታ ብዕቤተን ብቐዳምነት ካብ ዝጥቀሳ ናይ ጽዕነት መራኽብ ምዃና ዝተገልጸት መርከብ፣ ልዕሊ 2 ሚልዮን በርሚል ነዳዲ ጽዒና ምህላዋ ዝጠቐሱ ጸብጻባት፣ እቲ ባርዕ ላሕኲ ነዳዲ ብምስዓብ ከቢድ ኣከባብያዊ ዕንወት ከየኸትል እዩ ተሰጊኡ ጸኒሑ። እታ መርከብ ካብ ኪወት ተበጊሳ ናብ ህንዲ ተምርሕ ምንባራ ዝሕብሩ ጸብጻባት፣ እቲ ሓደጋ ባርዕ ኣብ ክፍሊ ሞተረ ከም ተኸስተ የነጽሩ። ብ5ን 6ን መስከረም ኣብ ጃፓን ዝተኸስተ ህቦብላዊ ማዕበል ሃይሺን ሎሚ 7 መስከረም ናብ ወሰናስን ሓውሲ ደሴት ኮርያ ገጹ ከም ዘምርሐ ተሓቢሩ። ኣብ ጃፓን እቲ ባህርያዊ ሓደጋ ልዕሊ 30 ሰባት ከም ዘቑሰለ ዝገለጹ ጸብጻባት፣ ልዕሊ 100,000 ሰባት ካብ ቤት ንብረቶም ከም ዘመዛበለ ኣረዲኦም። ብዘይካዚ በቲ ሓደጋ ልዕሊ 440,000 ስድራ ቤታት ብዘይ ሓይሊ ኤሌክትሪክ ክተርፋ እንከለዋ፣ ልዕሊ 550 በረራታት ከም ተሰናኸለ ተሓቢሩ። ኣብ ጃፓን እቲ ህቦብላዊ ማዕበል ከውርዶ ዝኽእል ሰብኣውን ንዋታውን ዕንወት ንምክልኻል ልዕሊ 2 ሚልዮን ሰባት ናብ ውሑስ ከባቢ ክጉዕዙ ትእዛዝ ተመሓላሊፉ ምጽንሑ ይግለጽ። ህቦብላዊ ማዕበል ሃይሺን ኣብ ወሰናስን ናይቲ ኣብ ዝሓለፈ ወርሒ ሰነ ተመሳሳሊ ሓደጋ ዝተኸስተሉን ህይወት 87 ሰባት ዝቐዘፈን ክፋል ጃፓን ብምኽሳቱ፣ መጠን ዘውርዶ ዕንወት ዝኸፍአ ገይርዎ ከም ዝርከብ ድማ ይሕበር። እቲ ባህርያዊ ሓደጋ ናብቲ ኣብ ዝሓለፈ ሰሙን ብዝተኸስተ ህቦብላዊ ማዕበል ማዩሳክ ስምብራቱ ዘይሓወየ ዘሎ ሓውሲ ደሴት ኮርያ ገጹ የምርሕ ብምህላው፣ ከቢድ ዕንወት ከየውርድ ተሰጊኡ ኣሎ። ዝኸበርኩም ተኸታተልቲ፣ ንሎሚ ሶኒ 7 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባትና ሰላም።